ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኩም? ደሕና ዲኹም? ከመይ ወዓልኩም? ከመይ ሃደርኩም? ከመይ ኣምሺኹም? በጣም ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ሲንግልካ ሰብ ሓዳርካ ስማዕ። ከምኡ እውን ዓውቸ ዝጀመሮ ፈጺምዎ ኣሎ። ኣነ ከም ዓውቸ ግን ሕዚ 500,000 ሕዚ ክሕግዘኪ እየ ዝሓፍተይ፣ 500,000 ቅርሺ ሕዚ ከእትውልኺ እየ ዛንቤተይ። ዛንቤተይ። ችግር የብሉን። ዛንቤተይ። ከምኡ እውን ብዛዕባ ዓውቸ ዝበሃል ዘሎ። ሰላማት። ያው ሶሻል ሚድያ ምጥቃምና ለይቐረይሲ ናዚ ቆልዓ እዚ ሽም ለይልዕልና ተሓሊፍናሲ ሳክት እንትን እያ ትኾንና። ከምኡ እውን ኪላራ ዝበለቶ። ኩሉ ሰውነተይ፣ ኩሉ ኣካላተይ፣ ምኽንያቱ ካብ እግረይ ክሳዕ ርእሰይ ጽብቕቲ ስለ ዝኾንኩ ተጸረብኩ። ኣካይዳ ዲኻ ትብል፣ ኣካላት ዲኻ ትብል፣ ኣከዳድና ዲኻ ትብል፣ ምንም ስለ ዘይወጸኒ። ከምኡ እውን ሰብ ከይብለኒ ኢልኩም ንትስከፉ ሰባት ንዓኹም ዝኸውን ቪድዮ። እቶም ሰብ ከይብለኒ፣ ሰብ ከይብለኒ ኢልኩም ትስከፉ ሰባት እዛ ቪድዮ እዚኣ ርእይዋ እሞ ብሓንሳብ ኮይና እስከ ንረኣያ። ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። ኣስዋኒ፣ ካብ ሰለሙን ሃይለን ካብ ኣብርሃም ገረመድህንን ተድንቆ መልሰለይ ንጉሰይ፣ ንጉስ። ትምክሕቲ የማነ ሃም ተጋሩ ጉድ ዝገበረና ነገር የለ። ተመኪሕና እንደይ ተመኪሕና ኢና ትፈልጡ ኢኹም። ኤርትራና ኢትዮጵያ ዝተዓረቑሉ ግዜስ። ኣነ እንድሕር ዋይፋይ ለየለኹ፣ ኣነ እንድሕር ሸበኻ ለይብለይ ኮይነ ማለት እዩ። ለያዋይ ነንቦይቲ ተይቃርያ እየን ልናፍቃኒ። ኣይፈልጠን እኮ ሽሞን ዋላ እኮ ኣይፈልጠን እዩ ለያዋይ ነንቦይቲ ሕሰብዎ ማለት እዩ። ናይ ጓል ኣንስተይቲ ክትከፍእ እንተደልያ ማለት ክፍኣትሲ ካብ ናይ ሰብኣይ ይብርትዕ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና እዩ። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ሰብኣየይ ተዳሎ፣ ኣሸንዳ ቀሪቡ እዩ። ናይ ክዳን 8,000። ኧረ እጃኺ። ናይ ጫማ 3,000። ናይ ጸጉሪ 3,000። ገዛ ጥርሓ ቀርያ። ናይ ሜካፕ 2,000። መቆነኒ 1,000 ቅርሺ። ፎቶ መውጽኢ 1,000 ቅርሺ። መጋበዚ ከተማ 2,000። መቸስ ድሕሪ እዚ ነቦ ክትጠይቕዮ ኣይትብለንን። ተዳሎ። ወድኖ በረኪና ሰትያ ከጋሕ ማለ የለካይ። ከምዚ ዓይነት ዝበሃል ዘረባ ይሰርሒ። እስቲ ደቂ ኣንስትዮ ከም ሓሳብ እስቲ ኣሸንዳ ኣሸንዳሲ ዓርስኺ ምኽኣል ጀምራ። ከም ሓሳብ ኣብ ኣሸንዳ ወቕቲ ካሊእ መዓልቲ ችግር የብሉ ክንኽእለክና፣ ግን ኣብ ኣሸንዳሲ ዓርስኽን ምኽኣል እስቲ ጀምራ። ከም ሓሳብ ከም ምኽረክን፣ ከም ሓውክን ኮይነ ከም ሰብኣይክን ኮይነ ብቻ ከም ዝሓሰብክን ሕሰባኒ። ብቻ ግን ኣብ ኣሸንዳ ወቕቲ ሲ ዓርስኽን ዝተኽኣላ ደቂ ኣንስትዮ ወዲ ተባዕታይ ኣይተጨንቓ። ኣይመስለኩምን ወዳት? ኣነ ማርያም። ዋይ፣ ዋይ፣ ተመስገን፣ ተመስገን። ኣታ ሳላ ዘይሓደረ ሓዲረ። ተመስገን። ታዛ ወደ ዓመት ወደ ዓመት ይግድ እያ። ሕጂ ኻ ክስትረክን እዩ። ቀሪበ ኣለኹ። ሌባ እንኳዕ ይኹን እዚ። እ? እንኳዕ ኣብፀሐ፣ ኣሕዊሩ እንኳዕ ኣብፀሐና። ተመንደዳይ። ሌባ። ናይ ዳድካ እዩ። እዚኣ? እወ። መጭነቒ እኮ ንፋስ ኣውቃዓዮም ክሳብ ኧረ እጅ። ንፋስ ኣውቃዓዮም ኢልካ። መጭነቕ! መጭነቕ! ንዓ፣ ንዓ፣ መጭነቕ! ሌባ፣ መጭነቕ። ንፋስ እያ ከውቅዖም ከይዱ ዘሎ። ንመን? ነዚአን። ነዚአን? ነዚኣ ዝደሓነ ኣውቃዓይ፣ ነዚኣ ከ እንታይ ኢልካ? ሰዓሪ ከብልዖ። ሰዓሪ ከብልዓ። ሰዓሪ ከብልዖ። ጸላም በዓል ክተውዕሎም፣ እም? ጸላም ዝኾነት ኣውደ ዓመት ክተውዕሎም ዲኻ ደሊኻ? ሌባ ባይዘወይ ምንም ጉዳይ ኾነ፣ በዓል ኾነ፣ ኻሊእ ኾነ፣ በቃ ብቻ ይረኸብ እዩ። ብቻ ዋና ስራሕ ይኹን። ኣብ መቐነኹም ኣይሓረጎት። መቐነኹም። ኣምላኽ ይመስገን። ሰብ ስጋዕ ልድውለሎም እዚኦም ዝጽበዩ። ደላይ ኻማ ብዓዱ ደኣ ኾነ ኢሉ ድውለልኻ፣ እንታይ ገብር ኣነ ክድውለሉ? ንኸምኡ እኮ እዮም ናብ ገዛኹም መጺአ እኒአኹ። እንታይ ዲኻ ኾንኻ? ረሲዕኹሞ ዲኹም? እንታይ እዩ እሱ? ለረሃጽኩሉ። ብህንደይ መከራ ለጥረኽዎ ቅርሺ ክትምልሱለይ እኮ እዮም መጺኦም። ኣሃ፣ ኣለቂሕዎ ነይሩ። ምሳየ እንታይ እኒአካ ድዩ? ለለቃሕኹም ቅርሽስ መልሱለይ። እንታይ ደለኻዮ እዩ? እንዴ? እንታይ ደለኻዮ ይበሃል እዩ? ተመሊስኻ እንድሕር ካባየ ትወስዶማ ወይ በሃል። ቸጊርኒ ጸጊሙኒሲ ክትውኒ ደልየ። ኩልና ጽጉማት ደኣ ኾናይ። ንምንታይ ድየማ ካባኻ መጽየ ተለቂሐ? ኩልና ቸጊርና። ቅርሺ እየን ብሉ ኣለኹ፣ ቅርሽኹም የብልኹ ኣነ። እንድሕሪ ቅርሺ ለይትብሊ ብሕጊ እየ ከትሕዘኩም ኣነ። እሞ መጽሓፍ ቅዱስ እየ ተማሃርኻይ። ማለት? ቅርሺ ልለለቃሕኻዮ ሰብ ተመሊስኻ ሃበኒ ኣይትበሎ እዩ ልብል መጽሓፍ። ኧረ እጃኻ። እሞ ኸዝስ ኣይህቢ ድዩ ነገሩ እኒኦ? ዎው፣ ኣነ ኣይህቢ እዮ ወፀኒ። ታማ። እንድሕር ክትሓጢ ተደሊኻ ንዓ ውሰድ ቅርሺ። እንካ ኒዮ ውሰድ ንዓ። ዋ፣ ኣነ እኮ ካብ ትሓጢ ኢለ እየ። ገንዘብካ ሓጢኣት እኒኦ ድዩ ደቅኖ? ገንዘብካ ምጥያቕሲ እንታይ ዓይነት ሓጢኣት እኒኦ? ጅልባይ ትኾን ወድኖ፣ ገንዘብካ ስኢልካ ትቐበል። ዝኾነ ድዩ? ኣመስጊንካ እዩ ክምለስ ዘለዎ። ናይ ሰብ ገንዘብሲ ኣመስጊንካ፣ እኳ ደኣስ ጨሚርካ እዩ ክወሃብ ዘለዎ እምበር፣ ጭራሽ ካሊእ ፍልፍስና ዘድልዮ ኣይኮነን። ኣይኮነን ድዩ ቤተሰብ? ደርሆ ኣለና፣ ደርሆ፣ ኒገዋ፣ ካካካካ፣ ካካካካ። ማማቐኒ ኣይፋታሕ ኢልኩማ። ደርሆ ናሽረ ድያ? ናሽረ ደርሆ እየ ልፈቱ ኢለ። ግጣሚ ኮይኑማ፣ ናሽረ ደርሆ እየ ኣብ ኢደ ሒዘ እኒኦ ወንድሜ። እንኪ። ናሽረ ወንድሜ፣ ነመቐለ እውን ናሽረ እያ ኢልካ ግን ክትሽውደኒ ገለ ከይትሞክር። ኣነ ማለት እዩ ናብ ማዕኮረን ኢደይ ብምእታይ ብምጫን ናምታይ ዓዲ ምዃነን ይፈልጠን እዩ። ኣይ፣ እንታይ ክትስክሰና እዚኣ? ሞክር እንድሕር ለኣመንኻኒ። ሸዊድኻኒ ማለት ድዩ እስኻ? ናችረ ኢለካስ ናብ መቐለ ትበኒ? ኣቶ፣ ኣቶ፣ እዛ ናብ መቐለ እያ። ኣታ ወዲ በለ ይፈልጥኩ ኮይኑ ተሓዋዊሶም እኒኦ ወንድሜ፣ ሶሪ፣ ካብ ሶሪ። ክንዲ ዲኻ ትሰርቕ? ሌባ ዝኾን ኢለ። ዓዲግራት የልደን። ናሽር ሓድጊ። እዚኣ ናትካ ወንድሜ፣ እዚኣ ናትካ። እዚኣ ናይ ዓዲግራት እያ። ኣነ ንማዕተብ ልነብር ሰብ እያ። እዚኣ ናይ ዓዲግራት እያ ጎይታዋይ። ደጊመ ግን መጀመርያ ብኢደይ ክፍትሻ እየ። ጽናሕ። ዋው፣ እዚኣ ናይ ዓዲግራት እያ። ወዲ ብጣዕሚ ኢኻ ጎበዝ። ዋይ፣ ኧረ ብጣዕሚ ኢሉ ክል ዝወዲ ዋመ ቢሉ ፈሊጥዎ። በስመ ኣብ። እሞ ጎይታ ወይ ኣነስ ናተይ ዓሌት ይፈልጦም እዋ። እንካ ባስኻ ባዕልኻ ፍለጠለይ። እንታይ ይበሃል እዚ ደቅኖ? እንታይ ይበሃል እዚ? ኧረ ኣይትጸይቑ፣ ግደፉ፣ ግደፉ። ከምዚ ዓይነት ስራሕ የድሊ። እንታይ እዩ እዚ ሕዚ? እዚ እንታይ ይበሃል እንዴ? ኣስተኻኽሉ፣ ኣስተኻኽሉ። ማለት ጎበዝ ኮንተንት ኢኻ ነርካ ክትሰርሕ ከለኻስ ኮንተንትኻስ ሓሪፍ እዩ ነይሩ። እዚ እንታይ እዩ? ደስ ኣይብል፣ ምንም ደስ ኣይብል። ኣስተኻኽል ወድኖ። ሃገረካ ድየ ማጸለኒ? መንበር። መንበር፣ ሰላም ዶ? ሰላም ዶ ዓሻ? ሎማዓንቲ እስቲ፣ ሕቶ ኮንኩ ክሓትት መፅእሲ፣ ዝኾነ ጌም ከጫውተካ እሞ፣ እንድሕር እዚ ጌም ሃምዚ ዝብሎ ሓሰብካዮ ተኸይዱ፣ 1000 ቅርሺ ትራንስፈር ገብረልካ እየ፣ ካሽ እኮ የለይ። 1000 ቅርሺ? 1000 ቅርሺ። ዝጨወታ እንታይ እዩ? ግን ትገብረለይ ድኻ እዩ ዝዋና ነገር። ርግጠኛ? ርግጠኛ ድኻ? ካሜራ እየ ፈትሕካ በዚ። ችግር የለም። እንታይ ጨወታ እሺ? ናብ ማዘር ትድውል እሞ፣ ናብ ማዘር ደዊልካስ፣ ይፈትየኪ እየ ትብላ። ካብኡ እሳ ይፈትየካ እየ ተኢላትካ፣ 1000 ቅርሺ ኣብዚኣ ናብዚኣ ማለት እዩ፣ ትራንስፈር ይገብረልካ። እዚ ለይ መስለኝ። ኣይትብለኒ ግን ክምኩር በቃ። ሞክር። እዎ፣ ኣዴታትና ባይዘይ ብኸምኡ ዓይነት ኣገላልጻ ማለት ጸሊእና ከገለ ዘይኮነሲ ግን ኣይለመድናዮ። እቲ ሽግሩ እሱ እዩ። ሄሎ። ሄሎ። ማዘር። ኣቤት። ኣቤት። ኣምዓልኺ። እግዚኣብሔር ይመስገን። ደሕና ዲኺ? ደሕና እየ። ስምዒለይ። ይፈትየኪ እያ። ዋይ። ሃገረካ ድየ ማጸለኒ? ኣዴታትና በቃ። ይፈትየኪ እያ። ዋይ። ሃገረካ እሞ ኮይና? ጸለኒ። እንታይ ኮይንካ ዲኻ? ኣይ፣ ምንም ኣይኮንኩ፣ ኣነስ ይፈትየኪ፣ ሃም ልፈትየኪ ነግረኪ ኢለ እያ። ዋይ፣ እንታይ ኮይንካ ኢለ እኮ እዩ። ምንም ኣይኮንኩ። ኣይ፣ ተበሊዕኻ ኢኻ፣ በቃ ይኾን። ሃገረካ እሞ ኮይና? ኣይ፣ ያው፣ ጨዋታ ተሰዓርካ እኒኻ። ኣይ፣ እዚኣ ምን ይኾነ ከስ ጀመር ካሊእ ፋትሕካ እዩ፣ ዋላ ከይድና ነልዐን ግዛ። በቃ፣ ትብለኒ እያ ንብል ተሃልዮ፣ ኣብ ኮመንት ይፅሓፈለይ፣ ቀፃሊ ቪድዮ ንሰርሕና ብሓደ። ግን ምንጋር ኣይፍቀዲ፣ ሞችኹም ፎሎ ላገርኹም። ኣይ፣ እንትን እኮ፣ ኣዴታትናሲ፣ ብኸምዚ ዓይነት ቀጥተኛ ዝኾነ መልሲ ይህባን። ማለት፣ ፍቕሪ ናብ ልበን እዩ። ብብዙሕ ግዜ ናይ ኣዴታትና፣ ናይ ተጋሩ ፍቕሪ ናብ ልበን እዩ እምበር፣ ከምዚ ቀጥታ ምግላጽስ፣ ከም ባህሊ ጌርና ይወሰድናዮ እንድዩ ወይ ሒዝናዮ እና ዘይመጽና ብቻ ይርደኒ። ሃማ ዓይነት ቀጥተኛ መልሲ ዝርከብ ኣይመስለንን። ኣይመስለኩምን? ፍቕረን ኣብ ልበን እዩ ኣዴታትና ማለት ወይ ከዓ ብኻሊእ ዓይነት ዘዴ እዩ እምበር፣ ቀጥታ ከምዚ ዓይነት መልሲ ብዙሕ ዝርከብ ኣይመስለንን። እስቲ እስኹም ኸ ኣብዚ ጉዳይ ሓሳብኩም ኣብ ኮመንት። ክለክን ደሊ፣ ኣትን ሃምዚ ልትብላ ጓላት ሃፍታም ክኾኑ እኒኦ፣ ሃፍታም ተለይኮኑ ዴት የገበዩ መኪና ክህልዮ እኒኦ፣ ሃምዚ ዓይነት ስራሕ ክህልዮ እኒኦ ምናምን ልትብላ ጓላት ማለት እዩ። ላይክ ተረጋግዓ እሞ ከምዚ ኢልክን ንባዕልክን ጠይቀኦ። ካብ ባዕለይ ጀሚሩ ልማንም የወቅስ ኣለኹ። ኣነ ኸስ ታይ እኒኤኒ? What do I have? ከምዚ ኢለ ልክናገር፣ ከምዚ ዓይነት ኮንፊደንስ ልክህልየኒ ልገበረኒስ ታይ እዩ? ታይ እኒኤኒ ኣነ ኸስ ልጀመር? እታ ትኽክለኛ ጥያቄ እሳ እያ። ኣትሊስት ከምኡ ልማል ሜቢ ምስኡ ተመሳሳሊ ዝኾነ ህይወት ተሃሊካ ኢትስ ኦኬ፣ ከምኡ ናማል ኖቲስ ክህልየካ ይኽእል እዩ። ተለይ ኮይኑ ጥራሕ መዓንኮርካ እና ታክሲ ለላ ሰኣንካ ምናምንስ ደይ ኣይበሃል እያ። ዕድሜን ጥዕናን ይሃበለይ። ዕድመን ጥዕናን ይሃበለይ ነዛ ሓፍተይ እዚኣ ማለት እዩ። ከምዚ ዓይነት ኣተሓሳስባ ዘለክን ደቂ ኣንስትዮ ኣሕዋተይ፣ እስቲ ብቕድሚኡ ናይዛ ሓፍተይ ቪድዮ ረእያ። ናይዛ ሓፍተይ ቪድዮ ረእያ። ድሕሪኡ ካልኣይ ሕሰባሉ። ትትብሎ ነገር ካልኣይ ስክን ኢልክን ሕሰባሉ። ከም መኽረክን። መስዋኒ፣ ካብ ሰለሙን ሃይለን ካብ ኣብርሃም ገረመድህንን ተድንቆ መልሰለይ ንጉሰይ። ትኽክለኛ ጥያቄ። ኣነ እውን ደልዮ ጥያቄ። ደስ ይብል። ዮ መስዋኒ ለድንቆ የድንቕ፣ ንልፎትዮ ይፎቲ። ስለዚ ንመስዋኒ መሊሰሉ ኣለኹ። ሶ ልፎትዮ ወይ ለድንቆ ሲ ኣነ ክፈልጦ ለለኒ፣ ንስኻትኩም ትፈልጥዎ የብልኩም። ኣረ ከም ሓደ ናትካ ኣድነቕትን ከም ሓደ ናትካ ኦዲየንስን ክፈልጡ ይደልዩ እዮም። ልፎትዮ ለድንቆ ንባዕለይ ስለዝኾነ ነጊረዮ እኒኹ ንመስዋኒ። ልፎትዮ ፎትዮ እየ። ጌጋ። ኣይ ጌጋ፣ ጌጋ፣ ጌጋ መልሲ ይኾነ እዚ ቤተሰብ። እዚ ትኽክለኛ መልሲ ይኾነ። ምኽንያቱ ኦዲየንስ ኣለውኻ፣ ተኸተልቲ ኣለውኻ፣ ንዓኻ ኸይሮም ላይክ ዝገብሩ፣ ሼር ዝገብሩ ሰባት እኒው፣ ዘድንቑኻ ሰባት እኒው። ስለዚ ንዕኦም ክተኸብሮም ግዴታኻ እዩ። ግዴታ ንዕኦም ክተፍልጦም እኒኤካ። ውድኖ እዚ ትኽክለኛ መልሲ ይኾነ። እስቲ ንስኹም ከ ካብ ክልቲኦም ናይ መን ኣድነቕቲ ኢኹም? ኣብ ኮመንት። ብወገነይ ሰሎሙን ሃይለ። በቃ ማለት ኣብርሃም ገረመድህን ኣየኽእሊ ጎበዝ ኣይኮነን ማለት ኣይኮንኩይ። ግን ያው ሞር ከብልፀ ዘለኒ ሰሎሙን ሃይለ ብጣዕሚ እየ ዝፈትዋ ኣነ። ምንም ግበር ኣይከኣልን። ናይኹም መልሲ እውን ኣብ ኮመንት ደቂ ዓበይቲ። ንቐፅል። ቁመታ መውረዲ በለስ ስለ ዝኾነና ለኣኹም ሒዝናዮ መፂና እኔና። ዛውዝንያ ቪድዮ ርኢና ንመለስና ኮሜንት ላረኣና ክንሰሓቕ ኢና። ላብ ማንም ከይትኸዱ። ቅድሚኡ ግን ማለት እዩ ኩለኹም እስቲ 10 10 ግዜ ኮፒ ሊንክ ግበርዋ፣ ሼር ለስ ትግበርዋ። ሓንቲ ግዜ ሼር፣ 10 ግዜ ኮፒ ሊንክ ትግበርዋ። ገይርኩማ ዶ? ንቐፅላ ቪድዮና። ክንደይ ትነውሕ ደቀይ? ክልተ ናተይ ትኾኒ? ከም ሓሳብ ማለት እዩ። ክልተ ትኾኒ እያ ናይ ሜትሮ 90 ገለ ትኾን እያ። ብዘይ ምክባድ ማለት እዩ። ወይ ሜትሮ 88 ካብ ክልቲኡ ሓደ እዩ። ኧረ ስማ። ኧረ ቁመት፣ ኧረ ቁመት ትጸልእ። 2019 ባረ ኢልና ተስፋ እኒአዎ ድዩ የብሉ? ብቑመታ ድያ ትርእየልኩም? ኧረ ንስኺ ጨለ ኢኺ ኣይትራግሒ። ኣይትጻረፍ እስኻ፣ እስኻ ኣይትጻረፍ። ብዙ ቁመት እዚስ ዝበላዕኽዮ ምግቢ 2 ሰዓት ክወስደሉ እዩ ላብ ከብዲ ንምውራድ። ኣብ መንገዲ ማለት እዩ፣ ጎሰስ እናበለ ክኸድ። ካብ ናይ የህይወት ታሪክ ትነውሕ ጓል። ጀምዓ ከይትደናገሩ፣ ካብ ሽምጣ ልታሕቲ ሓደ ሰብ እያ። ትኾን እያ እኮ ሲጀመር ብዘይ ምክባር ገለ ትኾን እያ። እዚ ንዓ ከመይ ሪኢኹም ኮመንት ጽሑፉ ሰባት? ኣነ በቃ ኮመንት ጽሑፉ ሰባት ቲክቶክ ጀሚርኩም ክንርእየኩም ንደሊ ኢና ኢለ ወፍ ወፍ እስካብ ሕዚ ቲክቶክ ጀመረ ሰብ የለ። ግን ንሓሳብኩም ንሓደ ሓደ ኢኹም ብጣዕሚ ደስ ትብሉ። ንትጻረፉ ሰባት ግን ያው ጸርፊ ምንም ዓይነት ኣድላይ ኣይኮነይ። ብሓሳብ ሓሳብ ክተቕርቡ ዘለኩም ኣብ ኮመንትማ ፈን ዝገብር ዘዝናና ሓሳብ እዩ ክኸውን ዘለዎ እምበር ጸርፊ ምንም ማለት ኣይኮነይ። ጸርፊ ኣይትጻረፉ። ጸርፊ ናይ ደካማ ሰባት እዩ። ቁም ነገር ናይ ደካማ ሰባት እዩ። ኣይትጻረፉ። ከዝናኒ ዝኽእል ጥራሕ ኮመንት ኢኹም ክትጽሕፉ ዝግበአኩም። ሰላም ደቂ ዓበይቲ፣ እዚኣስ ናብ ተጋሩ ሸር በሉ ኢኹም። ትምክሕቲ ከማን ሃም ተጋሩ ጉድ ዝገበረና ነገር የለን። ተመኪሕና እንደይ ተመኪሕና ኢና ትፈልጡ ኢኹም። ኤርትራና ኢትዮጵያ ዝተዓረቑሉ ግዜስ ኤርትራ ናብ ኢትዮጵያ ምስ ኣተዩ ትግራይ መፂኦም ኤቲኤም ላወፀ ሪኦም ተሓማ እዚኣ ግዛዕ ኢሎም። ኤቲኤም ኣይትፈልጡ ዲኹም ግዛዕ ኢልና ስሒቕና። ዋይ ካብ ቴክኖሎጂ ነፃ ዝኾንኩም ዓዲ ወደይ ግዛዕ ኢልናስ ብጣዕሚ ቃ ባጭናዋ ነገራት። 2011 ምናምን። ትፈልጡ ዶ ካብ ለይ ስራሕ ሕደግዎም ወሱ ደሓን እዚ ምስራሕ ለይ ምስራሕ። ኣብ ኣዲስ ኣበባ መፂኦምስ ብኤቲኤም ማሽን ቅርሺ የምላኣት ለይፈልጥ ትግራይ ብዙሕ እዩ። መዓት ተሳሒቕና ኮይና ንዓልና ኣብዝሕና። ኤርትራውያን ኣብ መቐለ ፎቕ ሪኦም እንታይ እታ ፎቕ ግዛዕ ኢሎም የድንቑ ነይሮም። ወረ ትግራዋይ ኣዲስ ኣበባ ኣትዩ ለየድነቐኒ ድዩ ሕዚ? ለይገረሞ ትግራዋይ የለ ድዩ? ኣዲስ ኣበባ መፂኡ ኩሉ ገሪሞ። ከመይ ኢላ ተለዊጣ፣ ከመይ ኢላ ከምዚ ኢላ ግዛዕ ለይበለ ትግራዋይ እኮ የለይ። ኣይ ኣሎ ብዙሕ ቁም ነገር ኣሎ። ካብለስ ቅርሽስ ከም ደስታና ኣይነውፅእ ኢሎምና ኤርትራውያን። ዋ እንታይ መገዛ ቅርሽኻ ታንካ ደስታኻ ለይተውፅእ ግዛዕ ኢልናስ ተጎሪርና። መገዛ ቅርሽና ሓዘም ደስታና ኣይነውፅእ ኢና ትፈልጡ ኢኹም። ትግራይ ከም ደስታኻ ቅርሽ ካብ ምውፃእ ካብ ልሕደግ ብዙሕ ገይሩ እዩ። ካብለስ ሓደ ሰብኣይ ለይትኸውን ዓዲ ግዛዕ ላበልናዮም ነይርና። መፅያትና እኮ ናይናስ ሓደ ሰብኣይ ይኾን እዩ። በልባል ተመኪሕና ንግበር። ሕዚ ንሕና እኮ ከምዚና ሰኢና በቃ። ንሕና በቃ ሰባት ኢና። እዞም መሞቲኦም ሰዓት ለይፍለጥ ሰባት በቃ ተወዲያ። ይመችኹም። ገረሚ እቲ ዝበሎሲ ምንም ዓይነት ስሕተት ኮይኑ ምንም ዓይነት ስሕተት ይረኸብኩሉ። ሕሰብዎ እንዶ 2011 ድዩ 2011 ይመስለኒ ዕርቂ ኢትዮ ኢትዮጵያ ዝነበረና መፂኦም ኣብ ኣኽሱም ህንፃታት ክርእዩ ከለዉ ብዙሕ ነገራት ክርእዩ ከለዉ በቃ ጉድ እዮም ዝብሉ ነይሮም። ጉድ። ሕዚ ዘለናዮ ትግራይ ግን ያው ማለት ምንጋር ዘድልየኒ ይኾን እዩ። ማንም ትግራዋይ ዝፈልጦ እዩ። ማንም ትግራዋይ ማለት እዩ። ሎማዓንቲ ዶ ይወሃብ ፅባሕ ዶ ይወሃብ፣ ዘን 2000 ቀፃሊ ዶ ይወሃብ ኢሉ ነተን 2000 ኳስ ክንደይ መከራ ዝረኸበለን ትግራዋይ እዩ ዘሎ። ክንደይ መከራ ማለት እዩ። ሰልፊ ኣለዎ፣ ብዙሕ ነገር ኣለዎ። ቤተሰብ እቲ ግዜ እዚ ሓሊፉሲ ንርእየሉ ሰዓት ርሑቕ ኣይኾንን ኢለ እየ ተስፋ ዝገብር። ርሑቕ ኣይኾንን ኢለስ ተስፋ ይገብር። እና እዚ ጌርናዮ ዘለና ሲ ናይ እግዚኣብሔር ስራሕ እዩ። ኣነ ሕጂ መጀመርታስ እቲ ምስ ተደወለኒ ሲ እንታይ ዶ ጌርና ኢና? ዋላ ምሽ ዘይተዓግበሉ ነገር ኣሎ። እንታይ ስለ ዝገበርና ወይ እውን እንታይ ስለ ዝኾነ እዩ ትብል። እቲ ደወል ብዙሕ ይበዝሕ፣ ይበዝሕ፣ ይበዝሕ። እንታይ ትመሃር? ኣነ ሕጂ እዚ ገይረዮ ዘለኹ ስለ ዝወፀኹ እየ ደኣ እምበረይ ብኣይ ኣይኮነን ጀሚሩ። ብጣዕሚ ብዙሕ ሰብ ብቕድመይ ዝገበሮ ኣሎ። ከምዚ ክብለካ ዝፀናሕኩ እዚ ሓውና ማለት እዩ። ኣነስ ብዘይ ብድሆ ከማን ስድራይ ተቐቢሎሞ፣ ከባቢይ ዘለዉ ሰባት ኣጆኺ ተባሂለ። ዋላ ሓንቲ ዝመፀኒ ነገርስ የለን። ናቱ ብድሆታት ክነግረኒ ከሎ ዋላ እውን ካልእ ሰብሲ፣ ምሽ ነቲ ዝነበሩ ብድሆታት ሓሊፉ ኣብቲ ዝደልዮ፣ ምስቲ ዝደልዮ ክነብር ከሎሲ ኣበይና ኣይኮነን ማለት እዩ። ኣነ ጀመርኩ ጥራይ ኣይኮነን ኢልካስ ትሓስብ። ሕጂ እግዚኣብሔርሲ ከምዚ ኣብ ሓደ ሰብ ጥራይ ኣይኮነን ሓደ ድንቂ ነገር ዝገብር። ንሕና ዘይንሪኦ ወይ ዘይነስተውህለሉ ነገርሲ ኣብ ኩሉ ሰብ ድንቂ ነገር ይገብር እዩ። ሕጂ ኩሉ ነገር ንሕና ዘይኮናስ እግዚኣብሔር ይመስገን። እሱ ንዕኡ ክብሪ ይኹኖ ክብል ይደሊ። ንምሙሉእ ህዝቢ ኤርትራ ብጣዕሚ እንተይስከ ንሓደ ፀዊዕካ ንሓደ ክትገድፍ ኣይትኽእልን ኢኻ። ዋላ ክትፅውዖም ከማን ኣይትኽእልን ኢኻ። ብጣዕሚ ብዙሓት እዮም። ብጣዕሚ እግዚኣብሔር የኽብርኩም። ሽሻይ እዩ። ምስ ሽሻይኩም የብዝሓዮ። ብጣዕሚ ኢና ነመስግን። ብጣዕሚ ከምዚ ተስፋ ዋላ ደው ኢሉ ሓደ ሰብሲ ተስፋ ክበካ ከሎስ እቲ ዝዓበየ ነገር እዩ። ከም ተስፊኡ ዘሎ ከምኡ ኮይኑ ይስማዓካ፣ ከም ዝሓወየ ከምኡ ኮይኑ ይስማዓካ። ብጣዕሚ ብጣዕሚ ኢና ነመስግን። ጀግና ጀግና ዝኾነት ሓፍትና ብእውነት ጀግና። እና እስቲ ጉድ ዘብል መደብ ክጋብዘኩም፣ ብጣዕሚ ኢኹም ትግረሙ። ያው ምንም ግበር ኣይካል፣ እስቲ እዚ መደብ ክጋብዘኩም። በስመ ኣብ በስመ ኣብ በስመ ኣብ። ከምዛ ኮመንት እዚኣ ዘስሓቐትኒ የላን ብእውነት። ኢየሱስ ይወድሻል አለች፣ ከዛ ፍቅረኛ አለኝ። ከምዚኦም ዝበሉ ዓይነት ሰባት እንታይ ይበሃሉ? ክንስሓቕ ዲና ወላ እንታይ? እንዴ ኣነ ግራ ኣትዩኒ እኮ ንባዕለይ ማርያምን። የሱስ ሲ ይፈትወኪ እዩ የፍቅረኪ እዩ ኢላታ። እታ ሓፍትና ኸ እንታይ ዳ ኢላታ? ኣፍቃሪ ኣለኒ። የተመታ ኮመንት ነው ይሄ። ትኽክል ጌራ ትብሉ ዋላስ ተጋግያ? እንታይ ክትምልስ ነይርዋ ትብሉ? ንስኹም ከ የሱስ የፍቅረኩም እዩ እንተትበሃሉ እንታይ ምበልኩም? በዚ ኣጋጣሚ እዚ መድሓኒናን ጎይታናን የሱስ ክርስቶስ ወዲ ኣዴና ቅድስት ድንግል ማርያም ንኹላትና እዩ ዝፈትወናን ዘፍቅረናን። ምንጋር እውን ኣየድልየናን እዩ እዞም ኣሕዋተይ። ንኹላህና የፍቅረና እዩ። ብሓንቲ ዓይኑ እዩ ኸኣ ዝጥምተና። ወዲ ኣዴና ቅድስት ድንግል ማርያም መድሓኒናን ጎይታናን የሱስ ክርስቶስ። እወ እቲ ንስሌና ዝተገርፈን ብዙሕ ሽግርን መከራን ዝረኣየ። እግዚኣብሔር ኣምላኽ ይመስገን። ላይክ ምግባር ኣይትረስዑ፣ ከምኡ እውን ሪፖስት ግበሩ፣ ፎሎው ዘይገበርኩም ፎሎው ግበሩ። እወ ከምቲ ልሙድ ኣዝዩ ኣዘናጋዕን መሃርን ዝኾነ መደባት ሒዘልኩም ክመጽእ እየ። ግን እንታይ ሰዓት እዚ ድሕሪ ሰብስ ብጣዕሚ ብዙሕ እኒ፣ ብጣዕሚ ደደብ ሰብስ ብዙሕ እኒ፣ ብጣዕሚ ማለት እዩ። ቀሊል ሰብ ኣይኮነን ኢለካ። እንቱም ሰባት እግዚኣብሔር ይፈትወካ እዩ ማለት ሲ ፍቕረኛ ኣለኒ እዩ። ባዕ ኧረ እስኺ ገለ ኢኺ፣ ካበይ ኢኺ መፂኺ ጓለይ? ኧረ እስማ። ኣነ እንድሕር ዋይፋይ ለየለኹ፣ ኣነ እንድሕር ሸበኻ ለይብለይ ኮይነ ማለት እዩ። ለያዋይ ነንቦይቱ ተይቃርያ እየን ልናፍቃኒ። ኣይፈልጠን እኮ ሽሞን ዋላ እኮ ኣይፈልጠን እዩ። ለያዋይ ነንቦይቱ ሕሰብዎ ማለት እዩ። ብስሩ ኩሉ ተዓድና ለሎ ህዝቢ፣ እቲ መንገዲ ማይ ንኸደሉ ንበርና፣ እቲ ውልዳ መጥሓን ንኸደሉ ንበርና መንገድታት፣ በቃ ለይናፍቐኒ ነገር የለይ። ለይናፍቐኒ ነገር የለይ ማለት እዩ። ናቐደም ናብ ቆልዓ ጊና ብሓደ ዓመት ይነበሩ ክዳውንቲ ተይቃረዩ እዮም ልናፍቑኒ። እና ኣሕዋተይ መዓረይ ማለት እዩ። ዜሩ ዜሩ እንታይ እየ ክብል ደልየ፣ ደቂ ዓሞ ይሳፈር ኣለዋ ስለ ዝኾና ሸበኻ ሒዘንኦ እየን ክሳፈራ እዚ ሰሙን እዚ። እና ዋላ ከካ 10 ቅርሺ ርፀውኒ። በስመ ኣብ፣ ይቅርታ ግበረለይ ጎይታይ መዓረይ። እና ከካ 10 ቅርሺ ካርድ ገዚእኹም ለኣኹለይ። ኣነ ሓፍትኹም ምስኪን ድኻ መናጢ ቆርማድ እየ ክብለኩም ደልየ። ክስካብዛ ደረጃ እዚኣ፣ ክስካብዛ ኣብዝኛ ደቂቃ ዝሰማዕኹምለይ ብጣዕሚ የቐንየለይ፣ የመስግን። ኣካውንተይ 0090506042። ኣንታ ናይ ሓቂ ጌራቶ። ኮይትለኽዎ ባዕሊ ዕድል። ናይ ሓቂ ጌርክዮ እኮ እዛ ሓፍተይ። ባይዘወይ ሓቃ እያ። ኢንተርኔት ዝስእኑ ሰባት ያው ናብ ሓሳብ እዮም ዝኣትዉ። ምኽንያቱ ኢንተርኔት ክረኽቡ ከለዉ ስለቲ ኩሉ ነገር ስለ ዝርስዕዎ ማለት እዩ። እዚ ፍሉጥ ነገር እዩ። ኢንተርኔት ክትውድእ ከለኻ፣ ዳታ ክትስእን ከለኻ ግን ያው ኸፊልካ ዘለካ ኣማራፂ ናይ ቀደም ትዝታ ምሕሳብ እዩ። ስራሕ ኣብ ዝፈታሕካሉ ሰዓት ማለት እዩ። እና ብዝኸኣልኩም መጠን ናብ ከምኡ ዓይነት ስትረስ ዝኾነ ክትኣትዉ ይግበአኩም። ናይ ኢንተርኔት ክትስእኑ የብልኩምን፣ ክትሰርሑ ትኽእሉ እኒኩም። እዚ ካራናው ናብ ዝቕፅል መደበይ ክወስደኩም፣ እሱ እውን ሰብ ከይብለኒ ኢልኩም ንትስከፉ ሰባት ንዓኹም ዝኸውን ቪድዮ እያ ክጋብዘኩም። እቶም ሰብ ከይብለኒ፣ ሰብ ከይብለኒ ኢልኩም ትስከፉ ሰባት እዛ ቪድዮ እዚኣ ርእይዋ እሞ ብሓንሳብ ኮይና እስከ ንረኣያ። እንታይ ርኢኻ? ንስኻ ኣብ ኣትሌት ኣሳቒልካ እዚ ቆልዓ እንዳኸብከበካ ኸይድ። ዋላሂ እዚ ፍትወት ነፍሲ፣ ፍትወት ነፍሰ ሲጋ እዩ። ኣታ እንታይ ኢና ንርኢ ዘለና? እንታይ ኢኻ ተርእየና ዘለኻ? እንታይ ርኢኻ ንስኻ? እንታይ እየ ዝርኢ ዘለኹ? እንታይ ርኢኻ? እዚ ቆልዓ ኣብ ኣድጊ ተወጢሑ ይኸይድ ኣሎ። እስኻ ኸ ነዚ ኣድጊ ኮኪብካ ኢኻ ትኸይድ? የምሕረልካ። እዚ ቆልዓ ይውረደልካ እሞ እስኻ እቲ ኣድጊ ተሰቒልካዮ ትኸይድ። እዚ ቆልዓ ኸኣ ይኽብክቦ። ንምሳሌ ሕሰቦ እንዶ እስኻስ። ርጉማ። ክልቴኹም ስለ ዝመስኪን ኣድጊ ትውጥሑ። ዋእ። እንስሳ እኮ እዩ። ሰላም ሓፍትና። ነዚ ኣድግስ ሓዲኹም ዶ ትውጥሕዎ? እንተኾነ ክልቴኹም፣ እንተደይኮነ ኸዓ ሓዲኹም ኣይትውጥሕዎ። ኣድጊ እኮ ክብረት ኣይፈቱን እዩ። እንተኾነ ማይ ተሰክሞ፣ ዕንጨይቲ ተሰክሞ፣ ፈሓም ተሰክሞ። ከምዚ ከሎሲ ጥርሑ ከምዚ ኢሉ ክኸይድ? ቅድሚ ሕጂ እኮ ብጽሑፍ ድየ ገለ ኣንቢበያ ነይረ። ብሓፈሻ ግን ካብዛ ቪድዮ ክንርድኦ ዝግብኣና ነገር ተሎ፣ ዝኾነ ዝገበርካ ጌርካ ሰብ ምዝራቡ ኣይተርፎን እዩ። ጥራይ ሕማቕ ክትገብር የብልካን። ማለተይሲ ሰብ ተዛሪቡ ዘምጽኦ የብሉን። ሰብ ተዛሪቡ ኣበይ ከይበጽሕ ኢልካ ሕማቕ ነገር፣ ዘይከውን ነገር ክትገብር የብልካን። ካልእ ግን ንዓኻ ይጥዕም እዩ ዝበልካዮ፣ ንዓኻ ይኸውን እዩ ትብሎ እስኻ ኢኻ ክትውስን ዘለካ፣ እስኻ ኢኻ ከተተግብሮ ዘለካ እምበር ሰብ ከይብለኒ፣ ሰብ ከይብለኒ፣ ሰብ ከይብለኒ፣ ሰብ ምባሉ ዝኾነ ጌርካ ኣይተርፎን። ምባሉ ኣይተርፎን። ኣይተርፎን። ስለዚ እቲ ዝበሎ ነሽነሽ እዩ ትኽክል። ምን ግዜ እስኻ ዝሓሰብካሉን ዝኣመንካሉን ክትገብር እኒካ፣ ከምቲ ዝበሎ እውን ሰብ ኣይምልከቶን ኢልካ ድማ ሕማቕ ነገር ክትገብር የብልካን። በቃ ከምዛ ናይ ነሽነሽ እያ እውን ክብል ዝኽእል፣ ምንም ካሊእ ክውስኸላ ይኽእል እዩ። ያው ዝኣመንኩምሉ ግበሩ። በቃ ዝኣመንኩምሉ ሰብ ሰሪሕካ ትልካ ያው ኮመንት ምውፅእ ስለ ዘይተርፍ ብቻ ንስኹም ጥራሕ ንጎ ትሓፍሩሉ ነገርን ክትገብሩ ጥራሕ እዩ ዘይግበአኩም ኣሕዋት። ናይ ጓል ኣንስተይቲ ክትከፍእ እንተደልያ ማለት ክፍኣትሲ ካብ ናይ ሰብኣይ ይብርትዕ። ሰበይቲ ስቕ ኢላ እኮ ኣይኮነትን ትታለለሉ ኣላ፣ ንሳ ኸዓ ዝያዳ ተታልለሉ ኣላ። ቁሩብ እያ ትታለል እምበር ንሳ ተታልሎ ይበዝሕ። ጓል ኣንስተይቲ እኮ ተታልል እያ። ከመይ ጌራ? እንታይ ኢላ? እተን ሕጂ ካብ ደቂ ኣንስትዮ ጥዑያት እንታይ ማለት እዩ? ሕጂ ጓል ኣንስተይቲ ወላ ብዓይኒ እርጋን እንድሕር ወሲድካ፣ ጓል ኣንስተይቲ ቀደም ከመይ ኢላ ሒዛካ ነበረት፣ ብምንታይ ደሊሃካ ከም ነበረት ምስ ኣረካ እኮ ኢኻ ትፈልጦ። እወ፣ ኣነ ምስ ኣረኩ ንሰበይተይ ከመይ ኢለ ይዛረባ? ኣብ ከማይ ኢና ንመጽእ። ንሰበይተይ ምስ ኣረኩ ምስኡ ክተሓሕዞ ኢለ እንዴ፣ ምስ ኣረኩ ከመይ ኢለ ብኡ ኢኻ ትፈልጠን ማለት እዩ። ሕጂ ብርቱዓት ከም ምዃኑ ምስ ኣረኩ ንሰበይተይ ለምለም፣ ወይ 90 እንደ ገይረ ለምለም ከመይ ኢላ ጸሊኡኮ ድዩ? ምሽ ናተይ ምጽላእ ኣይትግደሰለይን እያ። ከምቲ ብንእስነተይ እያ ትፈትወኒ ነይራ። ኣይ ስልካ ነብሳ ከይትደቅስ እስኪ ዋይ ጸላኢና ናይ ጸጋም ናይ የማን ገይሩ ሸበጥ ኣእልዮ ገለ ትብሎ። በርከሽ ዝያዳ ንምንታይ ግደስ? ሕጂ ሰብኣይ ይጥዕም ትብል። ዋላ ዝተቐለ ዋላ ብኣሞታትኪ ገለ ኣዴታትኪ ከይድኪ ትፈልጥን ኣረጊታት ዘመድ የብልኩምን? ኖ፣ ኖ፣ ዓባይና ኣቦሓጎ። እዋ ኣቦሓጎ፣ ዋላ ኣቦሓጎ ዓባይኪ እንታይ ትብሎ ነይራ? ተኽብሮ ሳብ መወዳእታ ኣቱም እያ። ላላ ኣይኮነን። ዓባይኪ ካብተን ጥዑያት፣ ካብተን ሓደ ክልተ ጥዑያት ትኾኑ እምበር፣ መብዛሕትኡ ጓል የቐንየለይ። እወ፣ ተፍቅረካ ናይ ከም ተፍቅረካ ከም ምስ ኣረካ ኢኻ ትፈልጣ። ንምንታይ ዲኻ ትፈልጣ መስሊኪ? ከምቲ ንስኻ ተኽብራስ ናካ መሰረት ኣለዎ፣ ናታ መሰረት የብሉ። ሕጂ ንምሳሌ ኣብቲ ኮፍ ኢልካ መብዛሕትኡ ዓበይቲ ሰብኡት እንድሕር ኣስተውዒልካ ኣብ ዝኾነ ዓዲ፣ ዋላ ኣብ ዓረብ፣ ዋላ ኣብ ዝኾነ ብሄር፣ ገለ ተለብቲ ተናእሶም። ምኽንያቱ እቲ ዘድልያ ነበረ ሓሊፉ እዩ። ከምኡ ገይራ እያ ትወስዶ። በርከ ንዘለኣለም ትደልዮ ኣይነበረትን፣ ጉብዝንኡ እያ ትደልያ ነይራ ማለት እዩ። እቲ ክፍኣት ዝብሎ ናይ ሕጂ ሰብ፣ ኣይ፣ የደንግጻ። ከምዚ ምስኣ ዘይነበረ ከምዚ ስቕ ኢሉ ሰራሕተኛ ኮስታር ናታ፣ ምሽ ኣብቲ ጸሓይ ኮፍ ኢሉ፣ ኣይ፣ ኣሪግ እንዲ ጓለይ፣ ዓው በል ኮፍ በል። ከምዚ ካልእ ዋ፣ ብርክዓ፣ ከምዚ ኢልካ እንድኻ ትኸይድ። ንሳ እውን ከምኡ እያ ትብል። ንሳ ኮሜዲ ነው ይወዳ። ንዕቐት ኣለዋ። ውይ፣ ኣይክወድን። ዋይ ጓለይ፣ ዋይ ተወልደ። ኣይ ሞይትካ እንዲኻ። ጓል ባዕላ ከዓ ሞይታ እኳ። እወ። ካላስ ካባኻ ዘድሊ ነገር የብለይን ማለት እዩ። ሕጂ ብኡ እዩ። ንምንታይ ኣብ እርጋን ኢኻ ትፈልጣ? እዚ ኣብ ብዙሕ ነገራት ተዘራሪብና ኣላ። ምስ ኣረካስ ንሳ እያ ተናእሰካ፣ ንስኻ ኣይተናእሳና። ዓቢ ገዛን፣ እ? ዳዳ፣ ጸሊእከ ድዩ? እ? ከምዚ እዩ ዝገብሮ ኣፉ። እ? ጸሊእከ? ምስ ኢላ፣ እ? ሰምዓ፣ ኣይ፣ ሰምዓ፣ ዋይ፣ ደቅስ ኪድ። ከምዚ ማማይ፣ በቃ ይቐብጽ ከኣ ንሱ ዋላ። በርከ ሽዑ ከኣ እዚ እቲ ካልእ ነገራት ዝግበር ናይ ተፈጥሮ ከኣ ተወዲኡ እዩ። ሽዑ ምንም የለን። ወዲ 60 ወዲ 80 ኮንካ እኮ ኦረዲ እግርኻ ናብ ሓደ ጉድጓድ ሰዲድካ መቸም ካሊእ ነገራት ኣይትሓስብን። ኣይኮነን ድዩ ቤተሰብ? እንዴ፣ ይሓስቡ ድዮም እኮ? ኣይመስለንን። እንዴ፣ ወዲ 80 ኮንካ እኮ ያው ናብ ፈጣሪኻ ትቐርበሉ፣ ናብ ፈጣሪኻ ትቐርብ፣ ትቆርብ ብዙሕ ነገር ኢኻ ትኾን እምበር ካሊእ ነገር ዝሕሰቦ ሰዓት ኣይኾነይ፣ ኣይኾነይ ድዩ ቤተሰብ? ብተደጋጋሚ ብበዝሒ ካብ ትጽሕፉለይ ክፈትዎ ዝጀመርኩ ኮመንት። እሺ። ማዓኮራ እያ ትሓስብ፣ ማዓኮራ እያ ትቐርጽ፣ ኣዋልድ ኣብዚ ማዓኮርና ሳዕሳዓ እየን ፎሎወርስ ዝእክባ። ንኣከብ እንታይ ይምልከተካ? ንስኻ ኮፍ ኢልካ ቢራ ጨሊጥካ ሰኺርካ ፈቐዶ ኣንጎሎ ሳፊሕኻ ለዚኻ ሰኺርካ ክትኣቱ ከለኻ ንገዛ ኣነ 2 ሰዓት ኣብ ስፖርት ይረከብ ይጽሞቕ ኣለኹ። 50 ኪሎ ሒዘ ስኳት ይወርድ፣ 100 ኪሎ ናይ እግሪ ይደፍእ። ኣነ ዘይተረኣኹ መን ይረአ? ኣነ ዘይረኣኹ መን ይረአ? ደሓር ከኣ ኣነ ደጋጊመ ነጊረኩም እየ። ኣነ ቪድዮ ክቕረጽ ከለኹ ኩሉ ሰውነተይ፣ ኩሉ ኣካላተይ፣ ምኽንያቱ ካብ እግረይ ክሳዕ ርእሰይ ጽብቕቲ ስለ ዝኾንኩ ተጸረብኩ፣ ኣካይዳ ዲኻ ትብል፣ ኣካላት ዲኻ ትብል፣ ኣከዳድና ዲኻ ትብል፣ ምንም ስለ ዘይወጸኒ፣ ብቕድመይን ብድሕረይን ብጎነይን ብኹሉ ዘርኢ ቪድዮ እየ ፖስት ዝገብረልኩም። ምናልባት ንስኻትኩም ኣብቲ ትደልይዎ ዙም ጌርኩም ትርእዩ ተሃሊኹም፣ ናትኩም ጸገም እዩ፣ ናተይ ጸገም ኣይኮነን። ደሓር ከኣ ኣወዳት፣ እቲ ከብድኹም ክፍንጀር ክትኮስ ዝደለየ፣ ሸሚዝኩም ክትኮስ ደልዩ ዘሎ፣ ቁሩብ ቅንስ ክትብል ከላ፣ ሲክስ ፓክ ርኢና እንዲና ዘይንፈልጥ? ሓንቲ ፓክ ተሃልያትኩም ከማን እኮ ናብ ኣደባባይ ኢኹም ሒዝኩማ ትመጹ። መዓኮርኩም ክተርእዩ ትኽእሉ። ጡንቻ ኢኹም ክተርእዩ ትኽእሉ፣ ጡንቻ ከኣ ንርኢ ኣለና። ኣነ ተቃዊሞ ኣይፈልጥን። ምኽንያቱ ኣብ ነብሱ፣ ኣብ ሰውነቱ ኢንቨስት ዝገብር ወዲ ይኹን ጓል ኣድናቒት እየ። ኣነ ላይክ ገይረ እየ ዝሓልፍ። ብምንም ዓይነት መልክዑ ብኔጌቲቭ ክርድኦ ኣይክእልን። ጎበዝ። ንምንታይ ኢኹም ንስኻትኩም ዋጭ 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 ትብሉ? ይርድኣኒ የለን። ኣይትወጫወጩ። ኣዋልድ ከዓ ምድረ ጊዋዎ፣ ጓል ጊዋዎ፣ ሓፍቲ ጊዋዎ ማለት እዩ። ኣብ ገዛ ኮፍ ኣይ ኢልኪ ኪላራ፣ ቡና ግደፍ እንዶ፣ ቀስ ኣብል እየን ዘነ ጓላት። ናይ ሰብ ላይፍ ንሓመ ክትውዕሊ ተለኺ፣ ኣነ ግዜ የብለይን። ካብ ስራሕ ተፈዲሰ ኣብ ናብ ስፖርት። ይደፍእ። ስለዚ ንእስኺ ኮመንት ክትብኒ ክትጽሕፊ ቦታ እውን ኣይበክን። ተተኻኢሉ ስርሓ እየ ዝበልኩ ኣነ። ውጽእ ተዘይኮይኑ ድማ ኣብ ሕሜት ይትውዓላ። እንታይ ኢኹም ስትኽደን፣ እንታይ እያ ጥርሓ ትርኢ ገለ ትብላ። ንምንታይ ፒኪኒ ገይረ ብዚ ኣደባባይ ዘይወጽእ? ጉዳይክን ኣይኮነን ናትክን። ሓዛ ስኢልክን። ንስኺ ስለ ዘይጸበቕኪ፣ ንዓኺ ስለ ዘየምሐረልኪ፣ ክትገብርዮ ስለ ዘይከኣልኪ፣ ክትጻረፊ መሰል የብልክን። ተተኻኢሉ ሓዚ። ኪዲ ስርሒ። ንዓኺ እዩ። ካብኡ ንላዕሊ ምንም ክብለኩም ኣይኽእልን እየ። ቤተሰብ ከምቲ ዝሰማዕኹም ይመስል ናይ ኪላራ ደረቕን መረርን ዝበለ መልሲ እዩ። ያው ኣጓላት ዕረ ጣዕመክን እንተልዩ እውን መልስኽን ሓዛ፣ ኣወዳት እውን ለይተመቸወኩም ነገር እንተልዩ ያው መልሲ እዩ ዝሮ ዝሮ በቲ በለ በቲና። ያው ኣብ ናይ ሰብ ህይወት ምእታው ተገቢ ይኾነ፣ ግን ድማ ሕማቕ ነገር ክትገብር ከላ ኣስተኻኽል ምባል ድማ ናይ ቅኑዓት ሰባት ኢለ እየ ዝሓስብ ኣነ። ስለዚ ክትጋገ ከላ ኮመንት ምራብ ተገቢ ኢለ እየ ዝሓስብ ከም ግለይ። እስኹም ለ ከምኡ ትገብሩ ተሊኹም ያው ትኽክለኛ ሰባት ኢኹም። በቃ ሰብ ንዝጋገ ትጋገ ኣለኻ ማለት ሶሻል ሚድያ እንታይ ድማ ናይ ካሊእ ኩላህና ዝተጋገየ ሰብ ምእራም እዩ። ልክዕ ዝኸድ ዘሎ ድማ ምብርታዕ እዩ። በቃ እሱ ይኾነ ድዩ? እና እዚ ካብራና እውን ናብቲ ዝቕጽል መደበይ ክወስደኩም፣ ንሱ እውን ብዛዕባ ዓውቸ እስቲ ሓደ ሓውና ዝበለኒ ክጋብዘኩም። ሰላማት። ያው ሶሻል ሚድያ ምጥቃምና ለይቐረይሲ ናዚ ቆልዓ እዚ ሽም ለይልዕልና ተሓሊፍና ሲ ሳክት እንትን እያ ትኾንና። ውለቱ ብጣዕሚ ስለ ዝበዝሐና ማለት እዩ። ሰብ ምሕጋዝ ብርቂ ኮይኑ ለይኮነ ንዓውቸ ምፅዮ ኣነ ካብ ለይብሉ ስለ ልሕግዝ እዩ። ካብ ለይብልካ ምሕጋዝ ለለ እግዚኣብሄር ልፈትዮ ነገር ስለ ልኾነ ብቻ እየ ልዕለ ኣነ። እታ እግዚኣብሄር ልበላ ቃል ስለ ልገብራለ ኢና። ምንም ነገር ይግበር ምንም ዓውቸ ኣብዚ ሰዓት ልገብረሉ ማንም ሰብ ይገብሮ እዩ። እኒኦ ብዙሓት ኣሕዋትና፣ ግን ኣነ ናዚ ቆልዓ እዚ መጀመርያ ከዋግዕ ስለ ዝደለኹ እየ። እዚ ቆልዓ እዚ ካብ ለይብሉ ኢሉ ይሕግዝ ኣለዎ። ቀልዲ ቪድዮ ሰሪሑ ድዩ፣ ፕራንክ ቪድዮ ላብ ልዕሊ ሰበይቱ ጥንስቲ ላሃለይት፣ ሓራስ ላሃለይት ኣብ ልዕሊ ድኻማ ፕራንክ ቪድዮ እናሰርሐ ምናምን ሎተሪ ግዛዕ ላበለ ለሰባሰበ ንቕርሺ ኢሉ ይሕግዝ ኣሎ። እዚ ክነኣድ እዩ ልግብኦ እምበይ፣ ካሊእ እንትን ስለ ለለዎ ስለ ለይኮነ እዩ። ኣነ እዚ ቆልዓ ብጣዕሚ እዩ ልዕሊ እንትን እዩ ኮይንና ናብ ማን ሰብ እዩ። ምክንያቱ ኣነ ኣብዚ ኸዚ ሰዓት ሰብ ትርኢ ተለኹ ብጣዕሚ እዩ ደስ ዝብለኒ። እመኑ ይትእመኑ ማለት እዩ። ሰብ መሰል እንስሳ መዓት እኒኦ፣ ብሚልዮናት ንቑጸር እኒና ኣብዚ ኸዚ ሰዓት። ሰብ ዝኾነ ነገር ትሰርሕ ተሎ ነንቁር፣ ሕማቕ ነገር እናፈለና ነብል። ሰብ 100% ትኽክል ክኾን ይኽእል እዩ። እግዚኣብሄር ይኾነ ሰብ ማለት እዩ። ሰብ ሰብ እዩ። 90 ምናምን ፐርሰንት ጽቡቕ ትሰርሕ ተሎ እሱ ኢኻ ተውግዐሉ። ምክንያቱም ንሕና ሰባት ከምቲ ኩሉ ግዜ ልብሎ እንኳን ንሰብ ጽቡቕ ክንብልስ ንእግዚኣብሄር ንባዕሉስ ብስጋ ተመሲሉ ናብ መሬት መጺኡስ እንከን ለውጻና ሰባት ኢና። ካብ መጽሓፍ ቅዱስ እንከን ንእሊ ሰባት ኮይና ኢና ሎም ሰባት ምንም ትርጉም ለይብልና ሰባት ኮይና። ብዚ ኣጋጣሚ እዚ ናብ ሰባት ወግዒ ምንም ከይመስለካ ኢለ ከልዕለልካ ደልየ እዚ ሓወይና። ካብ ለይብልካ ኢኻ ትሕግዝ ኣለኻ። ብጣዕሚ ዕድመና ጥዕና ይሃብካ። ኩሉ ግዜ ጸሎትና ንሓስበካ ኢና። ካብ ሕማቕ ነገር ይሓልኻ ዝሓወይ። ሰብ በቃ ናሰብ እንትን ኢኻ። ናጋ ንግሆ እግዚኣብሄር ዓድና ሰላም ገይሩ ምስ ኣኻኸበና ብጽቡቕ ሰብ ኩሉ ግዜ ትለዓለሉ ነገር ኣነ ብግለይ ዝኾነ ንምስራሕ ክሙክር እየ። ክገብረለይ እየ ምስ እግዚኣብሄር ማለት እዩ። እና እንታይ እየ ክብለኩም ደልየ ብዚ ኣጋጣሚ እዚ፣ እዞም ህዝቢ እዞም ወገናትና ፈትዮም ለይኮኑ ተቸጊሮም። ኩሎም ተሪኢኹሞም ከዚ እናተላዕሉ ዓውቸ ላለ ቪድዮ ዝሰርሕ ኣሎ ብዙሕ ሰብ ማለት እዩ። በይኑ ልዋፅኦ ነገር ይኾነ። ብዙ ተቐፂሉ ዝቆልዓ እዚ ናጋ ንግሆ ስለለ ተመሊሱ ላብ ኢድና ምውዳቕ ይቐረየና። ኣብ ውጭ ሃገር ትነብሩ ሰባት ብዙሕ ዓመት ዝፀናሕኩም እግሪ ዝተኸልኩም ስራሕ ዝጀመርኩም ሰባት ሓግዝዎ። ሓደ ሰብ ቪድዮ ሰሪሑ ሓደ ወገን እናተላዒሉ ዓውቸ ኢሉ ቪድዮ ትሰርሕ ተሎ ኣብዛ ቪድዮ እዚኣ እስቲ ንሕና እስቲ ንሕግዘካ ደለ። ንሕና ለኢድና ንሓውስ ንበል። ላይክ፣ ኮመንት፣ ሪፖስት ምንም ምስጋና ማተር ይገብር እዩ ምንም ዓይነት። ተሰኪፉ ዝቆልዓ እዚ ለለዎን ሓገዘን ሓገዘን ኣጋንጎ ካብ ላና ልወድቕ ብዓቕምና ንሕና ለስተ ከምዚ ለለት ቪድዮ ዝሰርሐት ሰበይቲ ህንደ እያ ተባሂላ ህንድዚ በቃ እሞ ንሕና ለህንድዚ ንሕግዝ ንበሃል። በቃ ሃም ኣሕዋት ንኹን። በቃ ኣሕዋት ኢና ኩላህና ደቂ ዓበይቲ። ኣይንነቋቆር በቃ። ከምዚ ባ ገበረ፣ ከምዚ ባ ገበረ ላልኹም ፌስቡክ ፎቶ እናለጠፍኩም ንዓወት ትናገሩ ኣለኹም ሰባት ማለት እዩ። ክፍኣት ብቻ ስለ ዝሓደረኩም እምበይ፣ ምንም ነገር ካሊእ የብልኩም እዩ እምበይ። ኣንሕና እኮ ንመንግስቲ ሓጊዝና ኢኹም ትብልዎ ዶ? መንግስትኹም እዚ ዲያስፖራ ሕቑኡ እስካብ ዝስበር ሆቴል እናሰርሐ ንህዝቢ ኢሉ ዝሃቦ ቅርሺ ክወስዱ እንድዕሪት ዘይብሉ መንግስቲ ይኾነ ድዩ እኒአኩም? እንታይ ኢኹም ተምስሉ? መዓዝ ኢኹም ምስ ሓቂ ክትጋፈጡ ብስሩ? በቃ ሕደጉ እንደ በቃ። ንሓቂ እንደ ንበሩ ነዛ ንእሽተይ ዕድመኹም። ከዚ ሰዓት ትሪእዎ ኣለኹም ኢኹም ሰብ ስው ኢሉ ይሞት ኣሎ። ሞትኩም መዓዝ ሃም ትመጽእ ኣይትፈልጡ። እና ሓቂ ተናጊርኩም ጽቡቕ ነገር ገይርኩም ሕለፍዋ እዛ ዓለም። ሃምዚ እሱ ልገብራ ኣሎ ማለት እዩ። ናጋ ንግሆሲ ብጽቡቕ ተለዓሉ። ናሰብ ሕማቕ ነገር እናንቆርኩም ካብ ትውዕሉ። ናዛ ሓወይ በቃ ወግዒ ኣብዚሕና ኣለኹም። ካብ ሕማቕ ነገር ይሓልኻ። ያው ንሕግዘካ ንሕና ብዓቕምና ንሙክር እና ኸዚ፣ የቐንየልና ዝሓወይ። የምን ሲላ ደስ ትብል ሓሳብ እዩ ሕሊፉ ዝሓወይ። ደስ ትብል ሓሳብ። እስቲ ሓደ ሓደ እኒኹም ኣብ ደገ ትነብሩ ሰባት ማለት እዩ። ከምቲ ንሱ ዝበሎ ብዙሕ ዓመት ዝገበርኩም፣ እግሪ ብደንቢ ዝተኸልኩም፣ ዝተደላደልኩም ሰባት ኣለኹም ኢኹም እና ሓደ ሰብ ዓውቾ ርደኒ ኢሉ ክሕግዝ ከሎ፣ ክሰርሕ ከሎ ቪድዮ ማለት እዩ። ብዓውቾ ስም ገይሩ ርደኒ ክብል ከሎ ማለት እዩ። ኣንሕና ብናይ ዓውቾ ስም ንሕና ክነብሪካ ኢልኩም፣ ቃል ኣውፁ። ሱቕ ኣይትበሉ። ጭብጥ ኣይተብልዎን። ቁም ነገር ሓግዙ። እሱ በይኑ ምንም ክበፅሕ ይኽእል እዩ። እና እዚ ካብ ረኣና እውን ዓውቸ ትማሊ ዝጀመሮ ሎሚ ፈፂምዎ ኣሎ። እዚ መደብ ክጋብዘኩም። ኣነ ከም ዓውቸ ግን ሕዚ 500,000 ሕዚ ክሕግዘኪ እየ ዝሓፍተይ። 500,000 ቅርሺ ሕዚ ከእትውልኺ እየ ዛንቤተይ። ዛንቤተይ። ችግር የብሉን። ዛንቤተይ። ኣይዞኽ፣ ኣይዞኽ፣ ዛንቤተይ። ችግር የለም፣ ችግር የለም ዛምቤተይ። ላኽ ቪድዮ ኮል መፅእ ማርያም። እዞም መግለፂ ኧረ ኖ፣ ኖ፣ ኣቢዋ ተላዕሊ ዛምቤተይ። መግለፂ ማርያምን ተላዕሊ። መብራን። ስንት ነው የተሆነ? ማርያም። መብራን እዚኣ፣ ደስ እዚኣ ይበል። እዚኣ። ዛምቤተይ፣ በቃ እሺ፣ እሞ ተላዕሊ፣ ሕማም ተላዕሊ። ናይ ዓመት እዩ፣ ብርኺ ዓመት ሓዊ። ናይ ዓመት መፂ፣ ናይ ዓመት፣ ናይ ዓመት ብርኺ 5 ዓመት ሓዊ። ብዙሕ እዩ ሽንትና ቆሻሻ ዘውፅኦ። ንስኻትኩም በብመዓልቲ ማይ ሰትዩም ምግቢ በሊዕኩም ተውፅእዎ ማለት እዩ። ኣነ ብዙ ይኸይደ እየ፣ ኣብ ሰሙን ሰለስተ ግዜ ሽንተይ ይሸይን ማለት እዩ። በቃ ንምንጋር ዋላ እንተኸበደ። እግዚኣብሔር ብዓብዩ ምሕረት ከውርደልኺ እዩ። ኣቢ ሓፍተይ፣ ዝሰብ ለብዓቕሙ ብልኸኣሎ ኩሉ ክሕግዘኪ እዩ። ኣካውንት ክለ ክልጥፎ እዩ ኣቢዋይ። ኣነ ከም ዓውቼ ግን ሕዚ 500,000 ሕዚ ክሕግዘኪ እየ ዝሓፍተይ። 500,000 ቅርሺ ሕዚ ከእትልኺ እየ ዛምቤተይ። ዛምቤተይ። ችግር የብሉን። ዛምቤተይ። ናይ ዛምቤተይ ትልዓል ኣቢዋይ። በዓል ዛምቤተይ፣ ኖ፣ ኖ፣ ማርያም ኢኺ። ማርያም ኢኺ፣ ኣቢዋይ፣ ማርያም፣ ናይ ዛምቤተይ። ስለ ዝረኣኻኒ ኢኻ ዓወተይ። ደስታ እዩ፣ ማርያም፣ ሎማዓንቲ ዝበኪ ናይ ሓዘን ኣይኮነን። እውነት፣ እስኻ ዓብዪ እንጀራ ትበልዕ ኣለካ። ቁም ነገር እዩ፣ ዓብዪ እንጀራ ትበልዕ ኣለካ፣ እታ ሰብ እስኻ፣ ማርያምን። እና ከምቲ ዝረኣኹሞ ይመስል ናይ ዓውቻ ሓውና ብጣዕሚ ደስ ዝብል። በቃ ኣነ ምንም ክብል ኣይክእልን፣ ከምቲ ትማሊ ዝበልክዎ እየ። እመብርሃን ብዝኸድካዮ ኩሉ ግዜ ትከተልካ ወድኖ። በቃ ብዝኸድካዮ ኩሉ ግዜ የቕንዓኻ። ካሊእ ምንም ክብል ኣይኽእል እየ። እና እዚ ካብ በልኩ ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኽብኩም ብጣዕሚ እየ ዝፈትወኩም። ያው ከምቲ ልሙድ ተተመቺኩም ሳብስክራይብ ምግባር ከይርሳዕ እዩ። ከምቲ ዝበልኩኹም ሓድሽ ቻናል ስለ ዝኾነ ሳብስክራይብ ብምግባር ኩላኹም ድጋፍኩም ኣርእዩኒ። ሓድሽ ሳብስክራይብ ስለ ዘድልየኒ እና ብኻሊእ ቪድዮ እስካዕ ዝረኽብኩም ደሓን ኩኑለይ። ይመቸኹም። ሸር፣ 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 ሸር።